راديو إيرنا نازا دمت إرتراويان راديو إيرنا نازا دمت إرتراويان عزوز سلامتنا تقبلوا أبستفل عليه كرنعة عالم كوينكم نمربات راديو إيرنا التكتاتلو زخبركم سمعتنا نايلوم ربو إسران شوعاتن قنبت كل تشحن إسران فنوى راديو إيرنا كموترو بزينا يجمر فلما أرستاتو عسلم بدأ أبزمت صورحي أبقرن أفريقيا داقماي ورار كايد مخانو فاو أتنكيغو تشاينا نحيالو مرحت هجرات أفريقيا تسل الله تبهيلا كامبالا بقول باب كورونا فيروس ماسك استشفنو 4 سبات 300 مليون سريقهم. هذه إذاعة إرنا. هنا إذاعة إرنا الدولية. علتا وزينا بناي برخا زفلت اسلام بدأ أبزمت صور حسنة أبقرن أفريقيا داقماي ورار كايد تقميتو خمزلو ودمك بن حرشان مالت فاو أتنكيغو بمسرت ودب زوطو مقلتي بزحدش ورار بزيادة تقعي خلاين زبلن هاجرات إثيوبيا صومال كينيان سودانين إرترا تركبن قرابة هاجراتون حدقا زورار أنسلالي ونالو أبزوان زور زلو حيالي زناب تتسأفيون زلو انك حتات نمفرايس لازي حقز أبزمت زلو رحسنة حدش معبل ورار اسلام بدأ خصت لزقل هاجرات قدما مدلوات كقبرا اتودب داقيمو أزخاخيرو ودب مقبن حرشان مسمنكستاتن بزيادة استهاسيا هاجرات بمخان نفرتن هيليكوبتراتن ناتتقمة تسرن بدأ مدهانيتاتا من تاك توافيرو كانتلو ورار اسلام بدأ كسعر أي كألن بسنكزي كور حدرنا كل تشحن 19 حيزو نقصا 6 شوارح تتصني حوزة اكعزلو ورار اسلام بدأ 19 حرستوت زرقتهم باديمو تتصبيت رديئت كوينو مالو فاو بزقربو تبتصب دما امبرق افريقيا تراي استات 10 مليون سبات ناي مقب رديئت يدليوم اتا اوكرا ودب مس مشاركت بمخان 10 مليون دولار زقمت حاجزو هليلو كانتلو نزا اقاطيمو زلو قلولا ونمدهقنا اقول كم زي كونيو زملكت إرترا بورار اسلام بدأ بخبير كاب زيتا هاسيا هاجرات كوان تخونت اتورار اب حيالو حرستوت عنوت بمراد قنا كاب حورات إماراتن منقس جرمانن نياستات كل 3 مليون دولار حاجز تبركيتو اللايو هيريتيج فاونديشنز تبهل مصنعتو تكال اب زقربو مرمراو صبصاب تشاينا نحيالو مرحت هاجرات افريقيا كمتسليوم اقاليعو تشاينا أب حيالو هاجرات أفريقيا أبيات منغستي أمهنات محداسن متكال ني حبريتا تكنولوجين كال انزعلمه نبيليونات دولارات بروجكتات أتكبيرا انتخونه أب حيالو كابز بروجكتات زترقق متصناصننا وتب متكال نمرحتي هاجرات أفريقيا تتصناصن كم زلايو اتي كاب تتكال استغاب حبريتا زملكت بمسرة تتكال تشاينا أب أفريقيا بوحدو كلتا مئتي أبيات منغستو هنساتاتن سريحالا 24 كابو بيت صحفة بريزيدنتاتن قدماي منستراتن كخونن كلو 26 هنصا بارلاما 19 دما بيت صحفة منستر ጉዳያት ወጻኢ ይርከቦ بزي كازي 32 ወታደራዊ ማእከላቱን ኣብ ኣፍሪቃ ብሓገዝ ቻይና ተሃኒጾም ኣብ መብዛሕትኡ እዚ መንግስታዊ ህንጻታት ብግዙፍ ናይ ቴክኖሎጂ ኩባንያ ህወ ያቢሉ ምዕቡል ናይ ኢንተርኔት መርበባት ተዘርጊሑልዮ ኣብ አዲስ አበባ ንዝርከብ ዘመናዊ ቤት ጽሕፈት ሕብረት ኣፍሪቃ ብህያብ ዝሃነጸት ቻይና ብስውር መጸናጸንና ውትብ ምትካል ንጥፈታት ናይቲ ሕብረት ትስሊ ከም ዘላ ኣብ 2018 ክስታት ምቕራቡ ኣይርስዓን ቻይና ነዚ ብኣሜሪካዊ ትካል መጽናዕቲ ዝቐረበ ጸብጻብ ወግዓዊ መልሲ ኣይሃበትሎን ኣብ ኡጋንዳ ከተማ ካምፓላ ከም ኣብ መብዛሕትአን ሃገራት ዓለም ንኣፍንጫን ኣፍን ብማስክ ምሽፋን ዝውቱር ተርእየዩ ኣብዚ ሳለስተ እዚ ኣብታ ከተማ ምስ ኮሮና ቫይረስን ማስክን ተተሓሒዙ ገበን ከም ዝተፈጸመ ፖሊስ ኣፍሊጦ ዛጊት መንነቶም ዘይተፈልጡ ማስክ ዝተሸፈኑ 4 ሰባት ንሰለስተ ሰራሕተኛታት ትካል ሸርፍን ሓዋላን ተኸታቲሎም ኣስታት 300 ሚልዮን ባጤራት ሃገር ወይ ድማ ኣስታት 80,000 ዶላር ዘሪፎሞም እቶም ኣካያዲ ስራሕ ምክትሉን ተሓዚ ገንዘብን ዝኾኑ ሰለስተ ሰራሕተኛታት ኣማልና ዝተባህለ ትካል ሸርፍን ሓዋላን ካብ ቤት ጽሕፈቶም ወፂኦም ካብን ናብን ባንክታት ተመላሊሶም ኣስታት 300 ሚልዮን ሽሊንግ ዝግመት ጥረ ገንዘብ ብሰንጣ ሒዞም ናብ መኪና እናኣተዉ ክከታተልዎም ዝጸንሑ 4 ሰባት ከም ዘመትዎም ካብ ቃሎም ንዝተኣከበ ሓበሬታ ብምጥቃስ ምክትል ኮሚሽነር ፖሊስ ከተማ ካምፓላ ሉክ ኦዋይሴጀር ሓቢሮ
እቶም ሰባት ማስክ ዝተሸፈኑ እኳ እንትኾኑ ኣብቲ ከባቢ ዝነበራ ናይ ጸጥታ ካሜራታት ብምውካስ ንመሓዞም ጻዕርታት ተጀሚሩ ከም ዘሎ ኣፈኛ ፖሊስ ፍረድ ኢናንጋ ብወገኑ ኣረጋጊጾ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ ክቡራት ሰማዕትና። ካብ ዝቐፂሉ ዝቐርብ ብዓወት ኣረጋይ ዝዳሎ ኣፍሪቃ ኣብ ሰሙዚ ክኸውን ምክታልኩም ንዕድም። إرنا هنا إذاعة إرنا الدولية. فرنسا ሃገራት ምዕራብ ኣፍሪቃ ባጢራ ክቐይራ ተሰማሚዓ። ኣብ 19 ክፍለ ዘመን ሃገራት ኤውሮጳ በብዝጣዕመን ንኣፍሪቃ ብምጉባጥ ጎዛዝየን ግዝኣተን ዝገብራሉ ዝነበራ ዘመን እዩ። ኣብ ኤውሮጳ ኢንዱስትሪ ኣብ ምምዕባል ስለ ዝነበረ ሃገራት ንናይ ኣፍሪቃ ማዕድን ንጥረ ነገራትን ልሙዕ ናይ ሕርሻ መሬትን ክምዝምዛ ዓይነን ኣውዲቕናሉ። ገለ ካብቲ ብብዝሒ ናብ ሃገራተን ዘግዓዝኦ ድማ ዘይቲ፣ ተምሪ፣ ጡጥ፣ ወርቂ፣ ኣልማዝን ጎማን ነይሩ። ኣብቲ እዋንቲ ኣብ ኣፍሪቃ ዝበስሐ መሬት ብምጉባጥ ዝበስሐ ግዝኣታት ዝመስረታ ሃገራት ኤውሮጳ ዝሃብተማን ዝሓየላን ይገብረን ብምንባሩ መን ዝሰፍሐ ግዝኣት ሓዘ ኣብ ዝብል ምስሕፋሕ ኣብ ንሓድሕደን ክፋጠጣ ጀሚረን። ኣብ መንጎ ኤውሮጳውያን ሃገራት ግጭት ንኸይለዓል ብዝብል ስግኣት ድማ ኣብ 1884 ክሳብ 1885 ናይ ጀርመን ቻንስለር ነበር ኦቶ ቮን ቢስማርክ ንግዝኣት ኣፍሪቃ ዝምልከት ዋዕላ በርሊን ኣብ ርእሰ ከተማ በርሊን ጀርመን ፀዊዑ። ኣብቲ ዋዕላ ጀርመን፣ ፈረንሳ፣ ብሪጣንያ፣ ፖርቱጋል፣ ቤልጅየም፣ እስጳኛን ጣልያንን ዝርከበአን 14 ሃገራት ተሳቲፈን። ሓደ እኳ ንኣፍሪቃ ዝወከለ ኣብ ዘይነበረሉ ዋዕላ ድማ ሃገራት ኤውሮጳ ኣብ መንጎአን ግጭት ከይገበራ ብስምምዕ ንኣፍሪቃ ጎዛዝየን ክገዝኣ ናይ ንግዲ ልውውጥ ክገብራን ተሰማሚዐን። ብመሰረት ስምምዕ ግዝኣታ ብኣልጀርያ ጀሚራ ዝጸንሐት ፈረንሳ ግዝኣታ ናብ ሰሜን ምዕራብ ኣፍሪቃን ማእከላይ ኣፍሪቃን ማዳጋስካርን ኣስፋሕፊሓቶ። እንግሊዝ ካብ ግብፂ ጀሚራ ሱዳን፣ ኬንያ፣ ናይጀርያ ክሳብ ደቡብ ኣፍሪቃ ኣስፋሕፊሓ። ፖርቱጋል ንኣንጎላን ሞዛምቢክን ሒዛ። ጀርመን ንካሜሮን፣ ናሚብያ፣ ሞዛምቢክ ኮቢጣ። ጣልያን ንኤርትራ፣ ሶማልያን ሊብያን። ቤልጅየም ንዲሞክራሲያዊት ሪፐብሊክ ኮንጎ እናበላ ክሳብ 1913 ኣስታት 97 ሚእታዊት መሬት ኣፍሪቃ ተማሲሐንኦ። ኣብ መንጎ ግዝኣታት ምቅያራት እናተገብረ ድማ ክሳብ 1960ታትን 70ታትን ጸኒሐን። ኣብ ኣፍሪቃ ዝዓበየ ስፍሓት ገዚኣ ዝነበረት ፈረንሳ ክትከውን እንከላ ኣብ መወዳእታ ካብ ፈረንሳ ናጽነተን ዝተጎናጸፋ ሃገራት ኣልጀርያ፣ በኒን፣ ቡርኪና ፋሶ፣ ማእከላይ ኣፍሪቃ ሪፐብሊክ፣ ጫድ፣ ኮሞሮስ፣ ኮንጎ ብራዛቪል፣ አይቮሪ ኮስት፣ ጅቡቲ፣ ጋቦን፣ ጊኒ፣ ማዳጋስካር፣ ማሊ፣ ማውሪታንያ፣ ሞሮኮ፣ ኒጀር፣ ሴኔጋል፣ ቱኒዝያ ከምኡውን ካሜሮን ከም ሞግዚት ብውክልና ውድብ ሕብራት ሃገራት እየን ነይረን። ሓያሎ ሃገራት ኣፍሪቃ ብፍላይ ድማ እተን ብብሪጣንያ ተገዚአን ዝነበራ ምልዕዓላት ብምግባር ናጽነተን ምስ ተጎናጸፋን ምስ ገዛኢተን ዝነበረት ብሪጣንያ ተባቲኸን ክፈላለያ እንከለዋ መብዛሕትአን ብፈረንሳ ተገዚአን ዝነበራ ሃገራት ብኣንጻሩ ምስ ፈረንሳ ስምምዓት ምግባሬን ዘለውን ርክብ ከም ዝቕጽል ተገይሮ። ፈረንሳ ኣቐዲማ ቅድሚ ካልኦት ኤውሮጳውያን ገዛእቲ ኣብ መወዳእታ 1950ታትን እያ ምስቲ ገዝአን ዝነበረት ሃገራት ብዛዕባ ናጽነተንን ድሕሪ ናጽነት ኩሉ ዘለዎ ዲፕሎማስያዊ፣ ወተሃደራዊ፣ ቁጠባውን ካልእን ርክባት ክትዘራረብ ጀሚራ። ኣብቲ ሽዑ ግዜ ዝነበሩ መራሕቲ ፈረንሳ ብፍላይ ሓያል ናይ ወፃኢ ፖሊስን ፈረንሳ ሓንቲ ካብ ዓበይቲ ጸለውቲ ዓለምን ክገብራ ረአ ከም ዝነበሮ ዝንገር ፕሬዚደንት ቻርልስ ደጎል ቀጻልነት ዘለዎ ጂኦፖለቲካዊ ድሌታት ጽልዋን ጥቕምን ፈረንሳ ከረጋግጽ እንተኮይኑ ኣብ መንጎ ፈረንሳን እትገዝአን ዝነበረት ሃገራትን ክልተ ጎናዊ ምርዳእ ኩሉ ብዝገበሮ ድፍኢት ብመብዛሕትአን ሃገራት ተቐባልነት ረኺቦ። ፈረንሳ ኣቐዲማ ኣብ 1945 ሲኤፍኣ ፍራንክ ማለት ፍራንክ ንሃገራት ኣፍሪቃ ግዝኣት ፈረንሳ ዝተሰመየ ኣብተን ትገዝአን ዝነበረት ሃገራት ዝሰርሕ ባጤራ ኣተኣታትያ ነይራ። ሓደ ካብቲ ሃገራት ኣፍሪቃ ናጽነተን ቅድሚ ምውሳደን ክገብርኦ ዝነበረን ስምዓት ድማ ባጤራ ሲኤፍኣ ፍራንክ ምጥቃም ክቕጽል እዩ ነይሩ። እቲ ባጤራ ካብ ናይ ፈረንሳ ፍራንክ ፍልይ ዝበለን ዋግኡ ዝተሓተን ድማ እዩ ነይሩ። ኣብ መወዳእታ 1950ታት መጀመርታ 1960ታት መብዛሕትአን ግዝኣት ፈረንሳ ዝነበራ ሃገራት ናጽነተን ክእውጃን ከለዋ ሓያሎ ሃገራት ማእከላይን ምዕራብ ኣፍሪቃን ድማ ንፍራንክ ሲኤፍኣ ምጥቃም ክቕጽላን ምስ ፈረንሳ ጥቡቕ ዝምድና ክገብራን ተሰማሚዐን። ድሒሩ ሽምቲ ፈረንካ ፍራንክ ንሃገራት ኣፍሪቃ ግዝኣት ፈረንሳ ዝብል ተሪፉ ብፍራንክ ንማሕበረሰብ ኣፍሪቃ ብዝብል ተተኪኦ።
ኣብ ክልተ ዝተፈላለየ ዓይነት ባጤራን ክልተ ዞናን ማለት ፍራንክ ምዕራብ ኣፍሪቃን ፍራንክ ማእከላይ ኣፍሪቃን ተባሂሉ ድማ ተመቂሉ 14 ሃገራት ድማ ክሳብ ለይተሎሚ ይጥቀማሉ ኣለዋ በኒን ቡርኪና ፋሶ ጊኒ ቢሳው አይቮሪ ኮስት ማሊ ኒጀር ሴኔጋልን ቶጎን ማለት 8 ሃገራት ብፍራንክ ምዕራብ ኣፍሪቃ ክጥቀማን ከለዋ ካሜሮን ማእከላይ ኣፍሪቃ ሪፐብሊክ ጫድ ኮንጎ ብራዛቪል ኢኳቶሪያል ጊኒን ጋቦንን 6 ሃገራት ድማ ብፍራንክ ማእከላይ ኣፍሪቃ ይጥቀማ እዚ ብዲፕሎማሲያዊ ወተሃደራዊ ቁጠባውን ባህላውን ርክባት ዝተሃንፀ ዝምድና ፈረንሳን ኣፍሪቃን ድሒሩ ብፍራንስ ኣፍሪክ ማለት ኣብ ሞንጎ ፈረንሳን ኣፍሪቃን ብዝፍጠር ሲነርጂ ዝርከብ ብልጽግና ተባሂሉ ክጽዋዕ ዝጀመረ ባጤራ ዝተሓወሶ ስምዕ ብዓይኒ ገለ ተንተንቲ ፈጺሙን ኣፍሪቃ ከም ዘይርብሕ ዝግለጽ ምክንያቱ ባጤራ ፍራንክ ዝጥቀማ ሃገራት ኣፍሪቃ 50 ሚእታዊት ዕቁር ሃብተን ከምኡውን 20 ሚእታዊት ንውሕስነት ኣብ ማእከላይ ባንክ ፈረንሳ ቃቕምጦ ዝግደዳ ምዃንን 30 ሚእታዊት ካብ ገንዘበኔን ከም ልበን ክጥቀማሉ ዝኽእላ ኣብ ልዕሊኡ እቲ ባጤራ ዘሕትምን ሙሉእ ናይ ምቁፅጻር ሓላፍነት ዘለዎን ማእከላይ ባንክ ፈረንሳ ብምዃኑን ሃገራት ኣፍሪቃ ኣብ ልዕሊ ባጤራን ዝውሃብ ዝኾነ ይኹን ውሳኔ ሓላፍነት የብለንን ብኣንጻሩ ቁጠባዊ ቅልውላ ምስ ዘጋጥመን ንገዛእ ገንዘበን ተለቂሕንን ዝወስድኦን ወለድ ከፊለን ዝመልስኦን ኣብቲ ስምምዕ ፈረንሳ ነተን ሃገራት ፊናንሳዊ ድስካለ ከየጋጥመን ዋሕስ ክትኣተውለን ከላ ሸርፊ ፍራንክ ኒውሮን ኩሉ ግዜ ዝተመዓራረየ ክኸውንን ንንግዲ ዝኾነን ባጤራ ዩሮ ብዘይፀገም ንኽረኽባን ትሕግዘን ብቁጠባዊ ዕቤት ክምዘን ከሎ እተን ፍራንካ ዝጥቀማ 14 ሃገራት ዓመታዊ ናይ 1.5 ዕቤት ጥራይ ከም ዘመዝግባ እዚ ዋላ እውን ምስ ናይ ኣፍሪቃ ዕቤት ተወዳዲሩ ድኹም ከም ዝኾነ ተንተንቲ ይገልጾ እተን ኣስታት 150 ሚልዮን ህዝቢ ዘለዎን 14 ሃገራት ገንዘበን ባዕለን ዘይውንንኦ ኣብ ልዕሊኡ ናይ ፖለቲካውን ቁጠባውን ሓይሊ ውሳኔታት ዘይብለን ብምዃነን ከምኡውን መብዛሕትአን ብብልሽውናን ድኹም ምሕደራን ዝተቋማጥዓ ብምዃነን ኣብ ባጀት ምስላዕን ዕቤት ምምዝጋብን ሩይ ፀገም ከም ዘለዎን ጋዜጣ ዎል ስትሪት ትገልጽ ፈረንሳ ኣብ ልዕሊ እተን ሃገራት ናይ ምቁፅጻርን ናይ ኢደ ዙር መግዛእቲ ትካየድ ከም ዘላ ክትብል እውን ወሲኻ ትወቀስ ዝበዝሑ መራሕቲ እተን ሃገራት ብፈረንሳ ዝጥወሩ ብምዃኖም ጅቦኦም እንተመሊኡ ብኻልእ ኣይግደሱን እዮም ገለ ድማ ኣብ ልዕሊኦም ስጉምቲ ከይወሰድ ብምስጋእ ሱቕ ይመርጾ እዚ ክበሃል እንከሎ ግን ገለ መራሕቲ እተን ሃገራትን ህዝበንን ንለውጢ ኣይዛረቡን እዮም ማለት ኣይኮነን ብቐጻሊ ዝርርባት ይካየደሉን ናይ ተቃውሞ ሰልፍታት ይግበረሉን እዩ እንተኾነ ዝኾነ መራሒ ሃገር ብሓይሊ ካብቲ ናይ ሲኤፍኣ ፍራንክ ዞባ ክትወፅእ ምስ ትፍትን ኣብ ልዕሊኣ ፖለቲካዊ ፋይናንሳውን ወተሃደራውን ተጽዕኖ ይስዕብ ንኣብነት ኣብ ጥሪ 1963 ፕሬዚደንት ሲልቫኖስ ኦሎምፒዮ ናይ ቶጎ ሃገሩ ካብ ምጥቃም ሲኤፍኣ ፍራንክ ወፂኣ ናታ ባጤራ ከም እትሕትምን ናታ ምቁፅጻር ከም እትገብርን ድሕሪ ምግላጹ ሓድሽ ምጥቃም ባጤራ ቅድሚ ምእዋጁ ቅድሚ 3 መዓልቲ ተቐቲሉ ካልኦት ዳቪድ ዳጎ ቶማስ ሳንካራ ሞሪሺ ያሞጎ ሙቦርት ማጋን ሞዲቦ ኮይታን ዝበሃሉ መራሕቲ ድማ ተመሳሳሊ ጠለብ ድሕሪ ምቕራቦም ተቐቲሎም ወይ ኣብ ልዕሊኦም ወተሃደራዊ ዕልዋ መንግስቲ ተኻይዶ ፈረንሳ ኣብ ባንክታታ ዝዕቆር ዕቁር ሃብትተን ኣፍሪቃውያን ሃገራት ኣብ ናይ ርእሳ ጥቕሚ ከም እተውዕሎ ዝገልጽ ክስታት ብተደጋጋሚ ክቐርበላ እኳ እንተጸንሐ እታ ሃገር ግን ብትርያ ትቃወሞ እንተኾነ ፕሬዚደንት ፈረንሳ ነበር ጃክ ሺራክ እሙናት ኮይና ሓቂ ክንዛረባ ኣለና ግዙፍ ክፋል ካብ ኣብ ባንክታትና ዘሎ ገንዘብ ንኣፍሪቃ ብምዝማዝዩ ዝመጽእ ፈረንሳ ብዘይ ኣፍሪቃ ናብ ናይ ሳልሳይ ዓለም ደረጃ ሓይሊ መወረደት ክብል ተዛሪቡ ነይሩ ኣብ ዝሓለፈ ዓመት ናይ ሽዑ ምክትል ቀዳማይ ሚኒስተር ናይ ሕጂ ሚኒስተር ጉዳያት ወፃኢ ኢጣልያ ሉዊጂ ዲማዮ ፈረንሳ ሃብቲ 14 ሃገራት ኣፍሪቃ ብምዝማዝ ኢኮኖሚያዊ ዕቤት ከይመዝግባ ብምዕቃፍ ከም ዘድከየተንን ከም ውፅኢቱ ኣፍሪቃውያን ክስደዱ ይግደዱ ኣለዉ ክብል ተዛሪቡ ነይሩ መራሒ ሰልፊ የመናዊ 5 ኮኸብ ሉዊጂ ብተወሳኺ ፈረንሳ ናይቲ ኣብ ኣፍሪቃ ዝተመዝገበ ድኽነትን ዘስዓቦ ስደትን ተሓታቲት እያ ብምባሉ ኣብ መንጎ ኢጣልያን ፈረንሳን ዲፕሎማስያዊ ምፍሕፋሕ ፈጢሩ ነይሩ ሕጂ ድሕሪ 75 ዓመታት ፈረንሳ ብፍራንክ ሲኤፍኣ ምዕራብ ኣፍሪቃ ዝጥቀማ 8 ሃገራት በኒን ቡርኪና ፋሶ ጊኒ ቢሳው አይቮሪ ኮስት ማሊ ኒጀር ሴኔጋልን ቶጎን ምስ ካልኦት ሃገራት ምዕራብ ኣፍሪቃ ኣባላት ኤኮዋስ ማለት ኬፕ ቨርደ ጋምቤ ጋና ላይቤሪያ ጊኒ ናይጀርያ ሰራሊዮን ብምጽምባር ሓድሽ ባጤራ ክጥቀማ ኣፍቂዳላ እቲ ኤኮስ ተሰሚዕ ሓድሽ ባጤራ በተን ዝተጠቕሳ ሃገራት ኣብዛ ሒዝንያ ዘለና ዓመት ኣብ ግብሪ ክውዕል መደብ ዝተታሕ ዘሉ ክኸውን እንከሎ እተን ሃገራት ኣብ ትሕቲ ኢኮኖምያዊ ኮሚኒቲ ምዕራብ ኣፍሪቃ ኤኮዋስ ተጠርነፋየን
ፈረንሳ ነዚ ፍቃድ ዝሃበት ምስተን ግዝኣታ ዝነበረ ሃገራት ድሕሪ ዘካየደቶ 3 ዓመት ዝወሰደ ዝርርብዮ ምስተን ሃገራት ኣፍሪቃ ዝሓለፈ ዓመት ተዘራሪባ ክትውድእ እንከላ ኣብዚ ቅንያት ድማ ካቢነ ሚኒስትራት ሃገር ኣጽዲቕዎ ሓድሽ ባጢራ ኤኮ ኣብ ሰኔጋል ኣብ ዝርከብ ማእከላይ ባንክ ምዕራብ ኣፍሪቃ ክኽዘንዮ ሃገራት ምዕራብ ኣፍሪቃ ድማ ባዕላተን ክቆጻጸሮየን ብኸምዚ ኣብ ላዕሊ እተጠቕሰ ኣብ ሱሳታት ካብ መግዛእቲ ፈረንሳ ነፃ ወፅአን ክበሃላ ዝጸንሓ ሃገራት ድሕሪ 75 ዓመት ገንዘበንን ዕቑር ሃብተንን ባዕላተን ክቆጻጸራየን ዝተረፋ ሃገራት ካሜሮን ማእከላይ ኣፍሪቃ ሪፐብሊክ ጫድ ኮንጎ ብራዛቪል ኢኳቶሪያል ጊኒን ጋቦንን 6 ሃገራት ድማ ብፍራንክ ማእከላይ ኣፍሪቃ CFA ምጥቃም ክቕጽላየን ሬድዮ ኤረና ናጻ ድምፂ ኤርትራውያን ኣብ ሊብያ ፈተነ ምስጋር ማእከላይ ባሕሪ ይቐጽል ሓለዋ ገማግም ባሕሪ ሊብያ ንማእከላይ ባሕሪ ሰጊሮም ናብ ኤውሮጳ ክኣትዉ ዝፈተኑ ኣስታት 1,000 ስደተኛታት ከም ዝቐየዱ ንዓለም ለኻዊ ውድብ ኢሚግሬሽን ውድብ ሕቡራት ሃገራት ብምጥቃስ ማዕከን ዜና አልጀዚራ ሓቢራ ብመሰረት ኣፈኛት ውድብ ሳፋ ምሰህሊ እቶም ስደተኛታትን ሓተት ዕቑባን ዛውያ ኣብ ትበሃል ዓዲ ኣብ ዝርከብ ኣልናስር ዝተባሃለ ቤት ማእሰርቲ ተወሲዶም ኣለዎ ነቶም ስደተኛታት ካብ ባሕሪ ንምምላስ ኣብ ዝተገብረ ፈተነ 2 ሰባት ሞይቶም ኣለዎ ሳፋ ምሰህሊ ብሰንኪ ኮሮና ቫይረስን ኤውሮጳውያን ሃገራት ዝገበረኦ እገዳን ኣብ ማእከላይ ባሕሪ ስደተኛታት ኣናድየን ዘድሕና ዝነበራ ናይ ግብረ ሰናይ መራክብ ደው ኢለን እናሃለዋ ፈተነታት ምስጋር ባሕሪ ብምውሳኹ ኣዝዩ ከም ዘሻቕል ገሊጾ ንሱ እተን ዝርከበን ኦሽያን ቫይኪንግን ሲዋችን ዝበሃላ ዝነበራ ናይ ደሊኻ ድሕን መራክብ ደው ኢለን ብምህላወን ኣብዚ ሕጂ እዋን ዝኾነት ናይ ኣድሕን መርከብ ኣብ ባሕሪ ከምዘየላ እዚ ድማ ንጉዕዞ ባሕሪ ዝያዳ ሓደገኛ ከም ዝገብሮ ገሊጾ ካብ 2014 ንድሓር ማእከላይ ባሕሪ ሰጊሮም ናብ ኤውሮጳ ክሰግሩ ኣብ ዝፈተኑሉ ጥሒሎም ናይ ዝሞቱ ቁፅሪ 20,000 በፂሑሎ ሬድዮ ኤረና ናጻ ድምፂ ኤርትራውያን ተወሳኺ ዜና ሰኔጋል ብውሽጣዊ ዓቕማ ዝሓሰረን ዝቐልጠፈን ናይ ኮሮና ቫይረስ ኮቪድ-19 መፈተኒ መሳርሒ ከም ዘማዕበለት ተገሊጹ እቲ መፈተኒ መሳርሒ $1 ጥራይ ዝዋግኡ ከም ዝኾነን ኣብ ውሽጢ 10 ደቂቕ ውፅኢት ከም ዝሕብርን ማዕከን ዜና ቢቢሲ ሓቢራ ሰኔጋል ብተወሳኺ ዋጋ $10 ናይ መስተንፈሲ መሳርሒ ቬንቲሌተር ከም ዘማዕበለት ክፍለጥ እንከሎ ካብ ካልኦት ሃገራት ተጠሊቡ ዝመጽእ ቬንቲሌተር $140 ከም ዝውድእ ተገሊጹ ኣቐዲማ ብሕማማት ዓሶ ኢቦላ ወይቦን ካልእ ተመሓላለፈ ሕማማት ክትሳቐጥ ፀንሐት ሰኔጋል ካብ ተሞክሮኣ ብዙሕ ከም ዝተማሃረትን እቲ ሃገር ቅድሚ ዝኾነት ኣፍሪቃዊት ሃገር ነቲ ውሽጣዊ ዓቕማ ዘዳለወቶ መሳርሒ ክትጥቀመሉ ከም ዝጀመረት ተገሊጹ ድሮ ካብ ተሞክሮታታ ንኻልኦት ሃገራት ከተካፍል ጀሚራ ከም ዘላን ንኣስታት 15 ሚልዮን ዝግመት ህዝባ ፈተና ኮሮና ቫይረስ ክትገብረሉ መደብ ከም ዘለዋ ተፈሊጡ መጀመርታ ኮሮና ቫይረስ ናብ ኣፍሪቃ ኣብ ዝኣተወሉ ሰኔጋልን ደቡብ ኣፍሪቃን ጥራዩ መፈተኒ ላቦራቶሪ ዝነበረን ደቡብ ኣፍሪቃ ምልባዕ ኮሮና ቫይረስ ንምዕጋት ብዝወሰደቶ መሸጣ ኣልኮላዊ መስተን ሽጋራን ዝዓግት ናይ ካብ ገዛኻ ኣይትውፃእ ምርጋጥ ሕጊ ኣብቲ ሃገር ዘይተደልየ ናይ ኮንትሮባንድ ንግዲ ከም ዘማዕበለን ፖሊስ ንምቁፅጻሩ ይሽገር ከም ዘሎን ማዕከን ዜና ቢቢሲ ሓቢራ ደቡብ ኣፍሪቃ ወሲዳቶ ዘላ ናይ ምርጋጥ ስጉምቲ ኣብ ዓለም እቲ ዝሓየለ ከም ዝኾነን መንግስቲ መሸጣ ሽጋራን መስተን ዝዓገተ ብመሰረት ምኽሪ ሰሞያ ጥዕናን መምርሒታት ውድብ ጥዕና ዓለምን ከም ዝኾነ ኣፍሊጡ ደቡብ ኣፍሪቃ ምትካኽ ሽጋራ ንዝተናወሐ ክትእግዶ ምዃና ኣብቲ ሃገር ኣትካኽቲ ሽጋራ ዝያዳ ብሕማም ኮሮና ቫይረስ ከም ዝጥቅዑካ ይግለጽ እንተሃለወ ፈረንሳውያን ተመራመርቲ ብዝገበርዎ ምርምር ግን በንጻርዮ ኣብ ደቡብ ኣፍሪቃ ብጠቕላላ 37 ካብ ደቂ ተባዕትዮ 800 ካብ ደቂ ኣንስትዮ ሽጋራ ክትክኻን ከለዋ መንግስቲ ዓመታዊ ኣስታት $790 ሚልዮን ኣታዊ ካብ ቀረጽ መሸጣ ሽጋራ ይረክብ ሬድዮ ኤረና ናጻ ድምፂ ኤርትራውያን ፕሬዚደንት ናይጀርያ መሐመድ ቡሃሪ ሃገሩ ንመግዝእ እኽሊ ዝኸውን ገንዘብ ከም ዘይብላ ገሊጹ ንሱ ሓረስቶት ንመላእ ሃገር ዝቕልብ እኽሊ ከፍርዩ እንተዘይክኢሎም ኣብ ናይጀርያ ሕፅረት እኽሊ ከጋጥም ተኽእሎ ከም ዘሎ ገሊጹ እንተኾነ ሓረስቶት ናይጀርያ ዋላ ቅድሚ ኮሮና ቫይረስ ንኣስታት 200 ሚልዮን ዝኸውን እኽሊ ከፍርዩ ዓቕሚ ከም ዘይነበሮም እቲ ሃገር እኽሊ ብምግዛእ ንዝጎደለ ከም እትሽፍኖ ውድብ መግብን ሕርሻን ውድብ ሕቡራት ሃገራት ኣጠንቂቑ እንተኾነ ፕሬዚደንት ቡሃሪ ምጉዳል መሸጣ ነዳዲ ንቁጠባ ሃገሩ ከም ዝሃሰዩ ብምግላጽ መንግስቲ ዝብላዕ ክገዝእ ዓቕሚ የብሉን ክብል ሓቢሩ
ብነዳዲ ሃብታም ዝኾነት ናይጀርያ ዳርጋ ዝበስሐ ሃገራዊ ኣታዊታታ ኣብ ነዳዲ ዝተመርኮሰ ብምዃኑ ወላ እኳ ሰፊሕ ልሙዕ መሬት እንተሃለዋ ኣብ ሕርሻ ከምቲ ዝድለ ወፍሪ ክትገብር ኣይጸንሐትን። በንጻሩ ዓመታዊ 100 ሚልዮን ቶን ሩዝ ካብ ታይላንድ ክትዕድግ ጸኒሓ። ኣቐዲማ ህቡባት ሙዚቀኛታት ኣፍሪቃ ንብላክ ሞምባዛ፣ ማኑ ዲባጎን፣ ቶኒ ኣለንን ብሞት ዝወሰደት 2020 ሕጂ ድማ ንህቡብ ድምፃዊ ሞሪካንት ኣብ መበል 70 ዓመቱ ወሲዳቶ። መሳርሒ ሙዚቃ ኮራ እናተፃወተ ዘዝሚ ሞሪካንት ኣብ 1980ታት ሙዚቃ ምዕራብ ኣፍሪቃ ምስ ዓለም ካብ ዘላለዩ ኣፍሪቃውያን ሙዚቀኛታት ሓደ እዩ። ጊናዊ ሞሪካንት ንመጀመርታ ግዜ 1 ሚልዮን ቅዳሕ ናይ ሙዚቃ መሸጣ ዝገበረ ኣፍሪቃዊ ክኸውን ከሎ ኣብ 1988 የከየከ እትብል ንጽል ደርፉ ኣብ መላእ ዓለም ህቡብነት ክትረክብን ከላ ኣብ ኤውሮጳ ብፍላይ ድማ ኣብ ፈረንሳን ጀርመንን ናይ ቀዳማይ ቦታ ሒዛ ነይራ። ንሱ ብተወሳኺ ሙዚቃ ምዕራብ ኣፍሪቃ ምስ ፖፕ ብምውሃድ ሓደስቲ ቅድታት ሙዚቃ ኣብ ምስራሕ ዓብ ተራስ ተፃወተ ኣርቲስት እዩ። ሞሪካንት ኣብ ዓዱ ጊኒ ብሕማም ክሳቐኸም ጸንሐ ብሰንኪ እገዳ መጓዓዝያ ነፈርቲ ናብ ፈረንሳ መጺኡ ሕክምና ክገብር ከም ዘይከኣለ ሓደ ካብ ደቁ ንማዕከናት ዜና ኣብ ዝሃቦ መግለጺ ሓቢሮ። ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና። እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ኣፍሪቃ ናይ ፍልስፍና ድኻ ድያ? እዚ ትሕዝቶ ፕሮፌሰር ፈላስፋን ሞሊፌኬተ ኣሳንቴ ካብታ ዘ ኣፍሪካን ኦሪጂን ኦፍ ሲቪላይዜሽን ሚዝ ኦር ሪያሊቲ ትብል መጽሓፉ ጸሚቑ ዝጸሓፎም ጭብጥታቱ ዝተሰነየ ዓንቀጽ እዩ። ፍልስፍና ኣግርሞት ማለት ክሳብ ዝኾነ ኣግርሞት ድማ ዶብ ክሳብ ዘይሃለዎ ፍልስፍና ናይ እከለዩ እናበልካ ክትግብቶ ወይ ከተገብቶ ዘይከኣል እዩ። እንተኾነ ኣፍሪቃ ናይ ፍልስፍና ድኻያ ንዝብል እኩይ ሓሳብ መመለሲ ዝጠቅም ከይኮነ ግን ኣይተርፍን። መዘኻኸሪ ኣብ ገለገለ ኣስማት ናይቶም ዝጥቀሱ ሰባት ናብ ትግርኛ ቀይሮ ይሕርብተን ብምባሩ ኣብ ለውጢ ኣስማቶም ጌጋ ክህሉ ስለ ዝኽእል ብድርብ ገይረ ጽሒፈ ኣለኹ። ፍልስፍና ዋንነት መን እዩ? ኣብ መንጎ ጻዕዱ ፍልስፍና ካብ ግሪኽ ዝፈለቐ ዝብል ልሙድ ዋና ዝኾነ ዘረባ ኣሎ። እቲ ሓሳብ ልሙድ ዝኾነ ክሳብ ብምሉኡ መጻሕፍቲ ፍልስፍና ካብ ግሪኽ ከም ዝመጸን ካልኦት ህዝብታት ክማጎትሉ ዝጀመሩ ዓውድታት ኣምራት ከም በዓል ጽባቐ፣ ቁጽርታት፣ ቅርጺ፣ ስክለፕቸር፣ መድሃኒት ግሪኻውያን ዘንቀልዎ ወይ ብኣቶም ፕሪዴትድ ዝኾነ ምንባር እዩ። ብሓቂ ኳዳ እዚ ሃሜን እዚ ንምዕራባዊ ሓላቕነት ብምግባት ክሳብ ዩኒቨርስታትን ኣካዳምን ኣፍሪቃ ከይተረፈ ከም ብርቱዕ ሓቂ ተወሲዱ ይመሃረሉ ኣሎ። እቲ ነገር ከምዚ እዩ። ፍልስፍና ርእሲ ናይ ኩሉ ዓውዲ ፍልጠት እዩ። ብምሉኦም ካልኦት ዓውድታት ካብ ፍልስፍና ዝፈለቑ እዮም። ፈጠርቲ ፍልስፍና ግሪኻውያን ክኾኑ እንከለዉ ግሪኻውያን ድማ ጸዓዱ እዮም። ስለዚ ጸዓዱ ፈጠርቲ ናይ ፍልስፍና እዮም ይብል። ብመሰረት እዚ ሃሜን ዶግማ እዚ ካልኦት ህዝብታትን ባህልታትን ደጋፊ ኣበርክቶ ክህልዎም ይኽእል ኸውን እዩ።
ንኣብነት ቻይናዊ ሓሳባቱ ደጋፊ እኳ እንተኾነ ፍላስፋ ወይ ፍልስፍና ግን ኣይኮነን። ግሪኻውያን ጥራዮም ብዛዕባ ፍልስፍና ዝምግቱ፣ ዘበርከቱ፣ ዝሕግዙ ወዘተ። ህዝቢ ኣፍሪቃ እምነትን ጽውጽዋያትን ክህልዎ ይኽእል እዩ፣ ፍልስፍና ግን የብሎምን። እምበኣርከስ ብመሰረት እዚ መርትዖ ንግሪኻውያን ከም ዋናታት ናይ ርእሲ ኩሉ ሳይንሳዊ ክልሲ ሓሳብ ፍልስፍና ኣፍልጦ ይወሃቦም ማለት እዩ። እንተኾነ ምስ ዝመርትዖ ሓደ ግዙፍ ጸገም ኣሎ። ክሳብቲ ሊቅነት ማህደረ ትምህርቲ ፊሎዞፊ ዝብል ቃል ካብ ቋንቋ ግሪኽ ከም ዘይፈለቐን ናብ ቋንቋ እንግሊዝ እውን ካብ ግሪኽ ከም ዘይመፀን ዘቃልዐ ኩሉ ዝተዋህበ ሓበሬታ ጉጉይ ሓሶት ይገብሮ። ብመሰረት ናይ ግሪኽ መዝገበ ቃላት ፍልቀተ ቃል ኢትሞሎጂ መቦቆል ናይ ፊሎዞፊ ዝብል ቃል ዘይፍሉጥ እዩ። ብኣንጻሩ ኣብ ናይ ኤውሮጳውያን ፍልቀተ ቃል እንተርኢና ካብ ግሪኽ ከም ዝመፀ ይነግረና። ብዛዕባ ፍልቀተ ቃል ኢቲሞሎጂ ዝጽሓፉ ኤውሮጳውያን ዙሉ፣ ዮርባ፣ ጶሱ ወይ ኣምሓርኛ ኣምሃሪክ መዓስ ናብ መደምደምታ ናይ ፍሉጣትን ዘይፍሉጣትን ከም ዝመፁ መረዳእታ የብሎም፣ ክጽሕፉ ኣይበቕዑን። ብዛዕባ እቲ ኤውሮጳውያን ዝጥቀምሉ ወቕቲ ተርሙ ቋንቋታት ብኣፍሪቃ ከም ዝተጸልወ ዝሓስቡ ኣይመስሉን። ካብ ናይ ግሪኽ ትርጓመ ዝመፀ ፊሎዞፊ ዝብል ቃል ኣብ ክልተ ከም ዝኽፈል እዩ። ፊሎ ማለት ሓው ወይ ኣፍቃሪ ክኸውን እንከሎ ሶፊያ ማለት ድማ ልቦና ማለት እዩ። ስለዚ ፈላስፋ ማለት ኣፍቃሪ ልቦና ወይ ጥበብ ይኸውን ኣሎ ማለት እዩ። እንተኾነ ብንጽሩ መበቆል ሶፊያ ኣፍሪቃዊ ቋንቋ ምዃኑ ኣብ ኤምዱ ኤንቲኣር ዝብል ጥንታዊ ቋንቋ ናይ ግብፂ ሰፊሩ ኣሎ። ብመሰረት እዚ ኣብ 2052 ቅድሚ ልደተ ክርስቶስ ኣብ ዝተሓትመ ማለት ዝተወቀረ መቓብር አንቴፍ ቀዳማይ አንቴፍ ሰባ ማለት ለባም ሰዋይስ ዝብል ኣሎ። እዚ ኣዝዩ ኣቐዲሙ ቅድሚ ግሪኻውያን ወይ ግሪኽ ናብ መሳልል ፍልስፍና ምምጽኦም እዩ። ቀጺሉ ዝቓል ኣብ ኮፕቲክ ብሴቦ ኣብ ግሪኽ ድማ ብሶፊያ ተቐይሩ። ነቲ ፍላስፋ ኣፍቃሪ ልቦና ኸዓ ብግቡእ መስርዕ ካብ ሰባ ለባም ዘዋይስ ናይ ጥንቲ ጽሑፍ መቓብር ግብፃውያን ዝተዋህቦ እዩ። ግሪኻዊ ጸሓፊ ዲዮስሮስ ሲኩለስ ቅድሚ ልደተ ክርስቶስ ናብ ግብፂ ኣብ ዝገበሮ ጉዕዞ ካብ ጸሓፎ ካብ መንጎ ውርያት ግሪኻውያን ንዝበለጸ ዝተውዕሎን ትምህርትን ብምባል ናብ ግብፂ በጽሑ ምንባሮም እዩ። ብተወሳኺ እውን ንልሙድ ኣገባብ መንብሮ ግብፃውያን ብምስታፍ ከም ኣብነት ማለት ሳምፕል ይወስድዎ ምንባሮም ጽሒፉ። ብዝያዳ ዘደንቕ ግን ኣብ ናይ ግብፃውያን ኣቕሽቲ ቅዱስ መጽሓፍ ናይቲ እዋን ዝነበረ ሃይማኖት ከም ዝተረኽበ እቶም ኣቕሽቲ በዓል ኦርፊዮስ፣ ሞሳዩስ፣ ሜላምፖስ፣ ዳይዳይሎስ ብተወሳኺ ደራሲ ሆመር፣ ስፖርታዊ ላይኩርጎስ፣ ሶሎ ናይ ኣቴና፣ ፍላስፓ ፕላቶ፣ ፓይታጎራስ ናይ ሳሞስን ከምኡውን ክኢላስ ነቝጽሪ፣ ዴሜቅራጦስ ናይ ኣድቤራ፣ ኦኒባይደስ ናይ ኾዮስ ዝርከብዎም ውርያት ሊቃውንቲ ብተደጋጋሚ ይበጽሕዎም ምንባሮም ብንጹር ሰፊሩ ኣሎ። ዝተረስዐ ማለት ዝተደበየ ጽንጽዋይ እንተሃልዩ ግሪኻውያን ፈላስፋታት ንትምህርቲ ናብ ኣፍሪቃ ይነግዱ ምንባሮም እዩ። ንስለ ብዙሕ ቀልባዊ ማለት ኢንተሌክቹዋል ምኽንያት ብተደጋጋሚ ግዜ ውሒዞም። ሓደ ካብዚ እንተርኢና ግሪኻውያን ካብ ግብፂ ዘስተማቕርዎን ዘተግበርዎን ብማዕረ ደቂ ተባዕትዮን ደቂ ኣንስትዮን ናይ ምምሃር ዝብል ልዑል ክእለተ ዝተረኽቦ ፍልጠት ልክዕ ከምቲ ግብፃውያን ኣብ ኢትዮጵያ ዘስተማቕርዎ ዓውደ ፍልጠት እዩ። ብመሰረት ናይ ታሪኽ ጸሓፊ ሄሮዶቶስ ኣብ 5ይ ክፍለ ዘመን ቅድሚ ልደተ ክርስቶስ ኣብ ቦክ ሰከንድ ኦፍ ሂስተሪ ዝብል መጽሓፉ ናይቲ እዋን ኢትዮጵያውያን ንግብፃውያን ገዛእቲ እምበር ፍልጠት ዘይብሎም ይብልዎም ምንባሮም ጽሒፉ። ሎሚ ብርግጽ ኣብቲ ከባቢ ቀርኒ ኣፍሪቃ ንታሪኽ ፍልጠት ተመክሮን ዝምልከት በቲ ኣብ ዝሓለፈ 500 ዓመታት
ኤውሮጳውያን ዝገበርዎ ዝተፈላለየ ወራራት ተባሒቱ ተበኪሉ እዩ ዘሎ ብሜላ ክእለት ኣዘራርባ ወይ ሬቶሪክ ንዓቕሚ ኣፍሪቃ ብምጉሳይ ንውርሻዊ ክእለታ ከም እትኽሕድ ዝገበር ምዕባለ ተኣታተወ እዚ በቲ ናይ ኤውሮጳውያን ግዝኣት ኣብ ኣፍሪቃ ኣሜሪካ ኤስያ እውን ተተግቢሩ እዩ መግዛእቲ ግበታ መሬት ጥራይ ኣይኮነን ግበታ ሙሉእ ሓበሬታውያን ነባብራ እቲ መሬት ዳ እምበር ኣነ ንባዕለይ ምስክር ጥንታውያን ሰባት ልዕሊ ናይ ዘመንና ምሁራት ሊቃውንቲ ንጥቕሚ ዋንነት ባዕዲ ዘይጠቅም ዝኾነ ዓውደ ኣብ ኣፍሪቃ ከም ዝፈልጡ እየ ግሪኻውያን ናብ ኣፍሪቃ ንትምህርቲ ክጓዓዙ ክጅምሩ እንከለዉ ጀርመን ፍራንስ እንግሊዝ ኢታሊ ሕቡራት መንግስታት ኣሜሪካ ወይ እስጳኛ ዝዛረብሉ ዝኾነ ዓይነት ቋንቋ ኣይተጀመረን ነይሩ ግሪኻውያን ግን ብርግጽ ናብ ኣፍሪቃ ድሕሪ ምምጾም ናብ ግሪኽ ተመሊሶም ንወርቃዊ ዘመኖም ከሲቶሞ ብምሉእ እዚ ሎሚ ዝጽውዕሉ ዘለዉ ክልተ ሓሳባት ቲዮሪ ድሕሪ ናብ ኣፍሪቃ ምንጋዶም ዘምጽእዎ እምበር ቅድሚኡ ዝጀመርዎ ኣይኮነን ክብሎ ደልየ ዘለኹ ናብ ኣፍሪቃ ብምምጻእ ካብቶም ናይቲ እዋን ዝበለጹ ጸለምቲ ለባማት ኣፍሪቃውያን ብምርኻብ ብዛዕባ ስነ ቁፅሪ መድሃኒት ስነ ጥበብ ጂኦሜትሪ ካልእን ክመሃሩ በቂዖም እዮም እዚ ቅድሚ ዝኾነ ኤውሮጳዊ ስልጣነ ሲቪላይዜሽን ምጅማር እዩ ስለምንታይም ግሪኻውያን ፍላስፋታት ኣብ ኣፍሪቃ ተማሂሮም ቴሊስ ናይ መጀመርታ ግሪኻዊ ፈላስፋን ናይ መጀመርታ ብኣፍሪቃ ክመሃር ዝበቕዐን ፍልስፍና ካብ ግብፃውያን ከም ዝተማህረ ባዕሉ ጽሒፍ እዩ ኣብ ግብፂ ዝተማህረሉ ምኽንያት ኣብ ናይ ጥንቲ ዓለም ግብፂ ማእከልነት ናይ ፍልጠት ብምንባራ እዩ ፓይታጎራስ ንባዕሉ ኣብ ኣፍሪቃ ብውሕዱ ልዕሊ 22 ዓመታት ከም ዝተቐመጠ ይፍለጥ እዩ መቸም 22 ዓመታት ዝበለጸ ዓይነት ትምህርቲ ወላው ናይ PhD ደረጃ ከቕስም ዘኽእል እኹል ግዜ ምዃኑ ዝኽሕዶ የለን ግሪኽ ንፍልስፍና ኣፍሪቃ ክትውንን ሙሉእ ድሌታ ሓዲራ እያ ኢሶክራተስ እውን እንተኾነ ብዛዕባ ዓውደ ትምህርቱ ኣብ መጽሓፍ ቦሴሮስ ፍልስፍናን መድሃኒትን ናብ ግብፂ ተማሂረ ብምባል ጽሒፍ እዩ ኣብ ግሪኽ ወይ ኣብ ኤውሮጳ ዘይኮነ ኣብ ግብፂ ተማሂርዎ ፍልስፍና ዝብል ቃል ጥራይ ኣይኮነን ግሪኻዊ ቃል ዘይኮነ ልምምድ ተግባር ፍልስፍና ንባዕሉ ቅድሚ ምጽኣት ግሪኽ ዝነበረ እዩ ኢሞቶፕ ኣሚኖቶፕ ወዳሃፑ ድዎፍ ፓታሃቲፕ ሜርካራ ኣኬናታን ኣመንተሃማት እትንሕባ ለባም ኩናኑብ ገለ ካብቶም ቅድሚ ግሪኻውያንን ግሪኻዊ ፍልስፍናን ዝነበሩ ኣፍሪቃውያን ፈላስፋታት እዮም ኣፍሪቃውያን ናይ መጀመርታ ሃረም ፒራሚድ ኣብ 2500 ቅድሚ ልደተ ክርስቶስ ሰሪሖም ክዛዝምዎ እንከለዉ 1700 ዓመት ቅድሚ ናይ መጀመርታ ግሪኻዊ ጸሓፊ ሆመር ምምጽኡ ምዃኑ ኣስተቢልና ንፈልጥ ዶ ድሕሪ ምምጽኡን ንልያድ ክጽሕፍን ምጅማሩ እውን እንተኾነ ኣብ ኣፍሪቃ እንታይ የጋጥም ምንባሩን ምህላውን ክጽሕፍ ኣብ ቅርኒ ኣፍሪቃን ዝገብሮ ዝነበረ ምብጻሕ ከይከስር ግዜ ጥፍአን ንሱ ናይ 7 ዓመት ጻንሖት ኣብ ኣፍሪቃ እዩ ገይሩ ካብዞም ናይቲ እዋን ፈላጣት ለባማት መምህራን ሆመር እንታይ ተማሂሩ ክኸውን ይኽእል ብርግጽ ሕጊ ፍልስፍና ሃይማኖት ስነ ኮኸብ ስነ ጽሑፍ ፖለቲካ መድሃኒትን ከም ዝተማህረ ዘወላውል ኣይኮነን ኣፍሪቃውያን ንሃረም ከመይ ክሃንጽዎ ከም ዘለዎም ክነግርዎም ንግሪኻውያን ኣይተጸበዩን ኣብ ከባቢ 2500 ቅድሚ ልደት ክርስቶስ ግብፃውያን ኣብ ገማግም ኒል ኣብ ጥቓ መፍሓሪ እምኒ መቕረጺ ብኸመይ ዓቐን ከም እትወስድ ቁመት ከም እትቅምር ስፍሓት ውርዲ ዕምቆት ልክዕ ዓቐን ጥውይዋይ ወይ ሲሪየስ ምዕልቕላቕ ናይ ኒል ከመይ ከም ተጽንዖ ወይ እውን ሕማማት ወዲ ሰብ ብኸመይ ከም እትምርምሮን ብግምት ኤውሮጳውያን መጺኦም ክሕጉዝናዮም ኢሎም ተገቲሮም ይውዕሉ ከም ዝነበሩ ዘንበብክዎ ወይ ሰማዕክዎ ይህሉ ደኸውን ኣይፋሉን ግብፃውያን ብልክዕ ብናይ ገዛእ ርእሶም ፍልጠት እዮም ንሃረም ነዲፎሞ ግብፃውያንን ኣፍሪቃውያንን
ኣብ ካልኣይ መጽሓፍ ታሪኽ ናይ ሄሮዶተስ ኮልቻንስ ግብፃውያን ምንባሮም ኣረጋጊጹ እዩ። ምኽንያቱ ይብል እቲ ጽሑፉ ንሳቶም ልክዕ ከም ግብፃውያን ጸሊም ሕብሪ ቆርበትን ጽሙር ጸጉርን እዩ ነይርዎም። ኣሪስቶትል እውን ኣብታ ፊዚዮግኖሞኒካ እትብል መጽሓፉ ግብፃውያንን ኢትዮጵያውያንን ኣመና ጸለምቲ እዮም ብምባል ጽሒፉሎ። በነግስነት ፈርዖን ዝቕለስ ታሪኽ ኣፍሪቃ ምርኩስ ብምግባር ብሓድሽ ካድር ናይ ምህሮ ዝበሰለ ጸሓፊ ቼኪ ኣንታ ዲዮፕ ዝምራሕ ነቲ ንነዊሕ ዘመናት ክንገር ጽንሐ ፍብሩኽ ታሪኽ ብዛዕባ ኣፍሪቃን ኣፍሪቃውያንን ክብድህ ተቐልቀለ። ጸሓፊ ሃኪም ኣድህቡቲ ኣብ ሓደ ኣጋጣሚ ንፍርሒ ክትገጥሞ እምበር ክትሃድመሉ ኣይግባእን ከም ዝበሎ እቶም እንኮ ንታሪኽ ኣፍሪቃ ብትብዓት ክዛረብሉ ዝጀመሩ እዞም ሴኔጋላዊ ጸሓፊ ቼኪ ኣንቶ ዲዮፕ እዮም። ስለምንታዮም ደራሲ ዲዮፕ ንታሪኽ ግብፃውያን ተገዲሶምሉ? ኣብ 1974 ኣብ ርእሰ ከተማ ግብፂ ካይሮ ኣብ ትሕቲ ፒፒሊንግ ኦፍ ኢጅፕት ብዝብል ቴማ ብዩኔስኮ እናተቐለሰ ዝተጋብአ ዋዕላ ክልተ ጸለምቲ ምሁራት ሴኔጋላዊ ዲዮፕን ኮንጋዊ ኦቢንጋን ነዚ ትብዓት ዝሓትት ዝነበረ ስጉምቲ ብምውሳድ ታሪኽ ኣፍሪቃ ከም ዝተሰርቀ ምስናይ ጭብጥታቱ ገይሮም መደሩ። ድሕሪ ምዛምቲ ዋዕላ ወረቓቕቶም ሳይንስ፣ ስነ ቋንቋ፣ ስነ ሰብ፣ ታሪኽን ጉልባብ ብምግባር ዝተነግረ በርቃዊ ሓሶት ዛዕባ ታሪኽ ኣፍሪቃ ሓማሸሾ። እዞም ክልተ ደርማሳት ቀልባውያን ግብፃውያን ጸለምቲ ምንባሮም ካብ መቓብራት ዝተወስደ ስእልታት ምስ ካልኦት ቋንቋ ዘለዎም ርክባትን ጥንታዊ ምስክርነትን ምርኩስ ምግባሮም ገለጹ። ጥንታውያን ግሪኻውያን ልዕልቶም ሎሚ መጃሃሪ ዝጥቀሙሉ ዘለዉ ዘይዋናታቱ እኩባት ኤውሮጳውያን ንኣርእስቲ ሳብጀክት ህላውነት ጥንታዊ ግብፃዊ ፍልጠት ቅድሚ ምምጻእ ሮማውያን፣ ግሪኻውያን፣ ኣዕራብን ቱርካውያንን ዝነበረ ኣፍሪቃዊ ጸሊም ሕብሪ ቆርበት ኣፍሪቃ ዝኾነ ፍልጠት ምንባሩ ኣጸቢቖም ይፈልጡ ምዃኖም ኣመና ዝምስጠኒ ኹርና እዩ። ፍላስፋ ኣሪስቶትል ኣብ መጽሓፉ ኢትዮጵያውያንን ግብፃውያንን ኣመና ጸለምቲዮም ኢሉ ንዝጸሓፎ ሄሮዶቶስ ግብፃውያን ጸለምቲ ሕብሪ ቆርበትን ጸምራም ጸጉርን ነይርዎም ክብል ደሚሩሉ እዩ። ሕብሪ ቆርበት ጥንታውያን ግብፃውያን ኣገዳሲ ዛዕባ ኣይኮነን። ኣገዳሲ ዝኾነሉ ምኽንያት እቶም ኣፍሪቃውያን ንፒራሚድ ክሰርሕዎ ኣይክእሉን እዮም ኢሎም ጽሑፉን ርእቶ ዝህቡን ናይቲ እዋን ግብፃውያን ዝምልስዎ ዝነበሩ ብምጥቃስ ኣፍሪቃውያን ንፒራሚድ ክሃንጽዎ ከም ዝበቕዑ ንምርዳእ ዝዓለመ እዩ። ብርግጽ ግብፃውያን ኣፍሪቃውያን ምዃኖም ኩሉ ዝፈልጦ ሓቂ ኸውን እንከሎ እንተኾነ እቲ ኹንነት ኣፍሪቃውያን ጥራይ ዘይኮኑ ልክዕ ከምዞም ናይ ሎሚ ኣፍሪቃውያን ጸለምቲ ሕብሪ ቆርበት ጸምራም ጸጉርን ዝነበሮም ምንባሮም እዩ። እዚ ድማ በቶም ንሳቶም ጸዓዱ መሰረት ናይ ፍልጠት ኢሎም ንዝኣምንሎም ግሪኻውያን ዝተመስከረ ምዃኑ እዩ። ፍልስፍና ኣብ 2800 ቅድሚ ልደተ ክርስቶስ ኣብ ገማግም ፈለግ ኒል ይነብሩ ብዝነበሩ ጸለምቲ ሕብሪ ቆርበት ዝነበሮም ህዝቢ እዩ ተጀሚሩ። እዚ ድማ 2200 ዓመታት ቅድሚ ተመራማሪ ስነ ቁፅሪ ቴዎሶፍ ሚሎቱስ ንምዕራባዊ ፍልስፍና ምብሳሉ እዩ። ካልእ ቅድሚ 30,000 ዓመታት ኣብ ሓጎታትና ኣብ ባዓትታት ናይ ሎሚ ስዊዝላንድ ኮይኖም ቀይሕ በላቕ ካብ ሓጺን ክፈላልይዎ በቒዖም ነይሮም። እንታይ ይገብሩ ምንባሮም ብኣፍልጦ እምበር ብግምታዊ ኣገባብ ኣይገበርዎን። እቶም ቀዳሞት ዓበይቲ ኣየናይ ከም ዝጠቅም እንታይ ኣብ ርእሲ እንታይ ከም ዝጥቀሙሉን ኣስተንትኖን መስርሕን መንቋሕቋሕታን ነይርዎም እዩ። ስለዚ ወላውን ቅድሚ ጽሕፈት ምጅማሩ ኣፍሪቃውያን ብዛዕባ ኣከባብያዊ ተፈጥሮ ተሰሒቦም ጠቓሚ ምይጥ ይገብሩ ምንባሮም ጭብጥታት ኣሎና። ሞሊፊ ኬቲ ኣሳንተ ሓደ ካብቶም ናይ ዘመን ዝበለጹ ምሁራት ኮይኑ ልዕሊ 60 መጻሕፍትን 300 ዓንቀጻትን ጸሓፈን ኣፍሮ ኣሜሪካዊ ፕሮፌሰርን ፍላስፋን እዩ። ፕሮፌሰር ሞሊፌከተ ኣንሳንተ ትርጉም ኤምጂ ዋሊኩ ኣርሴማ
ፍትዋ ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋና ገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮርና ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዛዚምና ኣለና ሬድዮ ኤረና ናጻ ድምፂ ኤርትራውያን